ክቡራን ህዝበ እግዚአብሔር ሎሚ ዓመታዊ ክብረ በዓል ናይ ኖና ቅድስት ድንግል ማርያም ኪዳነ ምሕረት ከነኽብር ኣብዚ ቅዱስ ስፍራ ተረኺብና ስለ ዘሎና እግዚአብሔር አምላክ ነዚ ዕለት እዚ ክነብዕል ስለ ዝፈቐደ ቅድሚ ኩሉን ልዕሊ ኩሉን ንእግዚአብሔር አምላክ ምስጋና ይኹን። ከምዚ ኢልና ብሕብረት ክንለምን ክንጽልይ ክነመስግን ናብ እግዚአብሔር አምላክና መስዋዕቲ ከነቕርብ እዚ ዕለት እዚ ስለ ዝፈቐደ ገጽ ንገጽ ክንረኣይ ስለ ዘፈቀደ እግዚአብሔር አምላክ ምስጋና ይኹን። ከምዚ ኢልና ገጽ ንገጽ ንረኣይ ባዕካዕና ናይዚ ዕለት እዚ ክብረ በዓል ኩሉ ግዜ እቲ ብምሕረት ሃብታም ብፍቕሪ ሙሉእ ዝኾነ እግዚአብሔር አምላክና ትእዛዙ ጥሒስና ትእዛዙ አፍሪስና ብመንገድና ብምርጫና ከም ፍቃድና ክንነብር ስለ ዝመረፅና ልዕሊ ኩሉ ግን ዘይተዋሃበና ዘይናትና ስለ ዝደለና ክንከውን ስለ ዝሃቀና ነቲ ኣይትግበር ዝተባህለ ትእዛዝ አምላክ ብምፍራስ ካብ ህይወት ሞት ካብ ሰላም ህውከት ካብ ሓጎስ ሓዘን ካብ ገነት ባርነት ዝመረፅናሉ እሞ ከዓ እግዚአብሔር አምላክ ነቲ ምርጫና ጠሚቱ ውድቀትና ርእዩ ከንቱነትና ተገንዚቡ ክገድፈና ስለ ዘይደለየ ከተንስአና ህይወት ክበና ናብ ንቡርና ክመልሰና ስለ ዝፈቐደ ተስፋ ሃበና። በዚ ተስፋ እዚ መሰረት ከምቲ እንዝምሮ መዝሙር አንቲ ውእቱ ተስፋሁ ለአዳም አመ ይሰደድ እምገነት አዳም ካብ ገነት ምስተሰጎ ብሓዘን ልቡ ምስተሰብረ በቲ ዕራቁ ምዃን ምስ ሓነኸ ካብ ገጽ አምላኽን ካብ አምላኽን ምስተሓብአ ድምፂ አምላክ ምሰፍርሖ ባርነት እቲ ምርጭኡ ሰላም ስለ ዝኸልኦ ንናይ እግዚአብሔር ድምፂ ሰሚዑ ዝሕጎስ ዝነበረ ድምፂ አምላክ ስለ ዘፍርሖ ክሕባእ ተረኽበ። እግዚአብሔር ግን ደለዮ። እግዚአብሔር ግን ከተንስኦ ፈቐደ። አዳም አቤሎኻ ይብሎ። አዳም ድምፂ አምላክ ምስ ሰምዐ ተሓበ። ድምፅኻ ስለ ዝሰማዕኹ ተሓባእኹ። ንምንታይ? ዕራቀይ ስለ ዝኾንኩ እዩ። ዕራቁ ምዃኑ መን ከም ዝነገሮ ዕራቅካ ምዃንካ ደኣ መን ነገረካ እዩ። ምክንያቱ ኣብቲ ካልኣይ ምዕራፍ አዳም ሔዋን ዕራቆም ነበሩ ይሓንኩ ግን ኣይነበሩን ይብል። ሕጂ ግን ዕራቁ ስለ ዝኾነ ሓነኸ ሓፈረ። ምክንያቱ ጸጋ ተሸፊኑ ስለ ዝነበረ ሰናይ ነገር ጥራሕ ይሓስብ ስለ ዝነበረ ምልአት ሓጎስ ኣብ ልቡ ሰፊኑ ስለ ዝነበረ ህድኣትን ርግኣትን ኣብ ልቡ ስለ ዝነበረ እቲ
ክፍኣተ ነገር ግና ስለ ዘይበጽሖ ንጹሕ ስለ ዝነበረ እቲ ዝሪኦ ኩሉ ቅዱስ እቲ ዝሓስቦ ኩሉ ሰናይ ስለ ዝነበረ በዚ ምኽንያት እዚ ይሓንኽ ኣይነበረን። ጌጋ ምስ ፈጸመ ባርነት ምስ መረፀ ብሓጢኣት ምስ ተቆርነ ትእዛዝ ኣምላኽ ምስ ኣፍረሰ ግን ሓነኸ ዕራቁ ምዃኑ ረኣየ። ጸጋ ለቢስዎ ዝነበረ ተቐንጠጠ፣ ፈርሐ፣ ሰንበደ፣ ረዓደ። ምኽንያቱ ካብ እግዚኣብሔር ስለ ዝረሓቐ በይኑ ስለ ዝኾነ ምስ ኣምላኽ ክነብር እንከሎ ሓጎስ ነበሮ። ካብ ኣምላኽ ምስ ረሓቐ ግን ፍርሐ፣ ህይወት ሰኣነ፣ ሞተ። ስለዚ ህይወት ማለት ምስ ኣምላኽ ምንባር እዩ። ህይወት ማለት ብኣምላኽ ምንባር እዩ። ህይወት ማለት ንኣምላኽ ምንባር እዩ። ኣዳም ግን ከንቱነት መረፀ። ብዙሕ ግዜ ናይ ኣዳም ህይወት ነብሮ ከንቱነት ንመርፅ፣ ካብ እግዚኣብሔር ንርሕቕ፣ ንፈርሕ፣ ንርዕድ፣ ንሰግእ፣ ንጭናቕ። ምኽንያቱ ብዘይ ኣምላኽ ምንባር ከንቱነት እዩ። ካብ ኣምላኽ ምርሓቕ ሞት እዩ፣ ሰላም ዘይብልካ ምዃን እዩ። ስለዚ ሎሚ እውን ኣዳም ኣበይሎኻ ክብል እግዚኣብሔር ድምፁ የስምዕ። ኣበይሎና? ኣበይናይ ቁጥቋጥ ኢና ተሓቢእና? ኣበይናይ ኦም ኢና ተሓቢእና ዘሎና? ኣዳም ኣበይለኻ ይብል ኣሎ እግዚኣብሔር። ምክንያቱ ሓደ ግዜ እንነብሮ ህይወት ንእግዚኣብሔር ይበቅዕ ድዩ? ሓቂ ኣምላኽ ይኸብረሉ ድዩ ህይወትና ኢልና ክንሓስብ ይግባእ። ኣይትብላዕ ዝተባህሎ ነገር ብምብላዕ ሞት መረፀ። ኣይትግበር ዝተባህለና ነገር ብምግባር ሞት ንመርፅ። ደድሕሪ ሞት እንጓዓዝ፣ ደድሕሪ ሞት ንጎይ። ንሱ ህይወት ክህበና ካብ ሰማይ ናብ መሬት ይወርድ፣ ንሕና ከዓ ህይወት ክንስእን ደድሕሪ ሞት ንጎይ። ተረባሪብና እግዚኣብሔር ንኣና ተድሕን፣ ንሕና ከዓ ክንጠፍእ። ምክንያቱ ሓደ እኳ ክጠፍእ ዘይደሊ ኣምላኽ ንኸይንጠፍእ ኩሉ ግዜ ይከላኸለና፣ ይስዕበና። ኣብ ዘለናዮ ኣበይለኻ ይብለና። ምክንያቱ ህይወት ክህበና ስለ ዝደለየ። በዚ ምክንያት እዚ እምበኣር እቲ ኣብ ምዕራፍ 3 ናይ ኦሪት ዘፍጥረት እንረኽቦ ኣብ መንጎቲ ተመንን ኣብ መንጎታ ሰበይትን። ምክንያቱ ኣዳም ካብቲ ኣይትብላዕ ዝበልኩኻ በሊዕኻ ዲኻ ይብሎ። ኣዳም እወ ኣይበለን፣ ክኸስስ ይጅምር። እታ ንስኻ ዝሃብካኒ ኣጋግያትኒ ክብል ንሄዋን ክኸሳ ይጅምር። መጀመርያ ግን ንጹሕ ልቢ ኣብ ዝነበሮ ግዜ እዚ ስጋ እዚ ስጋይ እዩ፣ እዚ ዓፅሚ እዚ ዓፅመይ እዩ፣ ካባይ ተወሲዳ እያ ሄዋን ትበሃል፣ ኣደ ህያዋን ትበሃል፣ ኣደ ኩሉ ፍጥረት ትበሃል ቢሉ ሰሚውዋ ነበረ። ተኾነ ግን ድሓር እዛ ንስኻ ዝሃብካኒ ኣጋግያትኒ ይብል። በቲ ካልእ ኣዘራርባ ንስኻ ኢኻ ኣጋጊኻኒ ማለት እዩ፣ ካልእ ኣይኮነን። ምክንያቱ ንስኻ እንተዘይትህበኒ ኣይምተጋገኹን እዩ ዘስምዕ በቲ ካልእ ወገን። ግን እግዚኣብሔር ንፅቡቁ ንምልኣቱ ንሰናዩ ንዝሃቦ መሊሱ ኣዳም ግን ክኸሶ ጀመረ። ብሓጢኣቱ ብውድቀቱ ኣይተኣመነን፣ ብጌግኡ ኣይተኣመነን። እኳ ደኣና ኣምላኽ መሊሱ ክኸስ ጀመረ፣ ክወቀስ ጀመረ። ንሄዋን እውን ሓተታ እወ ኣይበለትን። ንሳ እውን ተመን ኣጋጊዩኒ እያ ዝበለት። ንኸይጋገዩ ልቦና ሂብዎም፣ ንኸይጋገዩ ድለይትን ሓሳብን ሂብዎም፣ ሰናይ ነገር ሂብዎም፣ መልክዑ ሂብዎም፣ ብፍቅሩ ፈጢርዎም፣ ኣብ ገነት ኣንቢርዎም ከብቅዑ። ግን ነታ ሓንቲ ኣይትግበሩ ዝተባሃለት ብምግባር ሞት መረፁ። ምክንያቱ ካብዚኣ ዝበልዕካላ መዓልቲ መውት ኢኻ እዩ። ሰይጣን ግን ሓባብሎም ኣይትሞቱን ኢኹም፣ እንታይ ደኣ ከም እግዚኣብሔር ከይትኾኑ ስለ ዝሓስበ እዩ። በዚ ምክንያት እዚ እምበኣር እግዚኣብሔር ክንከውን ንመገብ ንብላዕ ኢሎም ንበሊዖም። ሎሚ እውን ብኸብድና ንመውት፣ ንኸብድና ንመውት። ምክንያቱ
ددحر ገንዘብ ددحر سلطان ددحر أنነት ክንጓዓዝ እንከለና ሞት ንመርጽ ካብ ህይወት ሞት ንመርጽ ካብ ሰላም ህውከት ንመርጽ ካብ ፍቅሪ ጽልእ ንመርጽ ንምንታይ ግን ይኸውን እዚ ኢልና ንሕሰብ ምናልባት ሓደ ጊዜ እግዚአብሔር ክጥምተና ከሎ በዓና ይሕጎስ ዶ ምክንያቱ ሓጎስ ናይ ብፅዕትና ይኸውን ዶ ኢልና ንሕሰብ ምክንያቱ ኣዳም ሞት ዝመረጸሉ ምክንያት ንሰይጣን ንሕሹክታ ሰይጣን ንተንኮል ሰይጣን ስለ ዝተቀበለ እዩ እቲ ናይ እግዚአብሔር ሓቂ ቃል ኣይተቀበሎም ክትመውት ኢኻ ዝበሎ እግዚአብሔር ሓቂ እዩ ነይሩ ኣይትመውትን ኢኻ ዝበለ ናይ ሰይጣን ቃል ግን ሓሶት እዩ ነይሩ ስለዚ ካብ ሓቂ ሓሶት መረጸ ስለዚ ሓሶት ድማ ሞት ሒዛ መጸት ሎሚ እውን ክንሕሱ ከለና ንመውት ንሓውና ክንጸልእ ከለና ንመውት ቅዱስ ዮሐንስ ኣብ መልእኽቱ እቲ ንሓው ዝጸልእ ብደው ከሎ ዝሞተ እዩ ይብል ስለዚ ህይወት ዘለውና ክንመስል ሞትና ንነብር ከይንህሉ ንሕሰብ ምክንያቱ ቃሉ ሓቂ እዩ ንሕና ከዓ ነበርቲ ይኮንና ናብዚ ዓለም ቤትና ሰማይ እዩ ህይወት ክንረክብ ብህይወት ክንነብር ዝተጸዋዕና ምዃንና ነስተውዕል ምክንያቱ ኩልና ተጓዓዝቲ ኢና ነጋድያን ኢና ኩልና ነዚ ዕድመዚ ከም ጽላሎት ሓሊፉ ሓደ መዓልቲ ነበሩ ክንበሃል ኢና ንሕና እውን ምክንያቱ ብዙሓት ቅድመና ዝሓለፉ ነበሩ ተረሲዖም እዮም ስለዚ ዘይርሳዕ ነገር ክንገብር ግን ግድነት ኣለና ምክንያቱ ሞት ናይ ሓደ ጻድቅ ህይወት እዩ ቅዱስ ሰብ ክመውት እንከሎ ብነፍስን ስጋን ክፈላለይ ከሎ ይውለድ ሓድሽ ህይወት እነና ቅድስት ድንግል ማርያም እውን ነዚ ሓድሽ ህይወት እዚያ መሰረት ኮይናትና ነቲ ዋሃቢ ህይወት መድኃኔ ዓለም ክርስቶስ ያ ወሊዳትልና ስለዚ ሎሚ ኪዳነ ምሕረት እታ ብምሕረት እትልለይናይኖ መንፈስ ዘለዋ ድንግል ማርያም ስለዚ ካብ ወዳ ዝተቀበለቶ ጸጋ መልአተ ጸጋ ኩሉ ናታ ካብ ክርስቶስ እዩ በዚ ምክንያት እዚ እቲ ናይ ክርስቶስ ዕቤት እቲ ናይ ክርስቶስ ኣምላኽነት እቲ ናይ ክርስቶስ ጎይተነት እቲ ናይ ክርስቶስ ዘለዓለማውነት ድንግል ማርያም ክትለብሶ ፈቀደ ምክንያቱ ብንጽሕና ተወሊዳ ንክርስቶስ ወሊዳ ሰማይ ኮይና ፀሓይ ኣብሪቃ በዚ ምክንያት እዚ ትማሊ ዘመርናዮ መዝሙር ርግቤ ይቤላ በእንተ የዋሃታ በሃቲ ማርያም ምክንያቱ ርግበይ ይልዋ የዋሄ ይልዋ ሕያወይተ ይልዋ ርሕርሕተ ይልዋ ምክንያቱ ክርስቶስ ዝወለደት ድንግል ማርያም ብሕያውነታ ትልለይ ብትሕትናኣ ትልለይ ሎሚ እውን ካብ ኖና ቅድስት ድንግል ማርያም ክንመሃሮ ዘለና ሕያውነት እዩ ትሕትና እዩ በዚ መንፈስ እዚ ሎሚ ነፍሲ ወከፍና ርግበይ ከምቲ ኣብ መሃሊ ምዕራፍ 6 ፍቅደት 9 ነታ ሕፂቱ ርግበይ ይብላ እግዚአብሔር ንህዝቡ ርግበይ ይጽውዖም ነቲ ቅዱስ ህዝቢ ርግበይ ይብሎ እግዚአብሔር ብሓቂ ድንግል ማርያም እታ ሰናይት ርግቢ ኮይና ተረኽበት በእንተ የዋሃታ በሃቲ ማርያም ምክንያቱ ብሓቂ እናበለ እዩ ዝገልጾ ንሳ ሕያወይቲ እያ ንሳ እታ መንበር ጥበብ እያ ንሳ እታ ዓዲ ኣምላኽ እያ ንሳ እታ ጸዋሪት መለኮት እያ ስለዚ ድንግል ማርያም ዕቤታ ተነጊሩ ክውዳ ኣይከኣልን ምክንያቱ እቲ ዕቤታ ካብ እግዚአብሔር እዩ እቲ ዕቤታ ናይ እግዚአብሔር እዩ እቲ ዕቤታ ንእግዚአብሔር እዩ ምክንያቱ ንሱ ሓሪዋ ቅድሚ ምፍጣር ዓለም ሓረያ
ስለዚህ ነፍስ ወከፍና እምበኣር ሎሚ ናይ ኖና ቅድስቲ ድንግል ማርያም ዕቤት ክሳብ ክንደይ ምዃኑ ክንሓስብ ክነስተውዕል ከምቲ ቅድስቲ ኤልሳቤጥ እኖ ጎይታይ ናባይ ክትመፂ ካበይ ኮነለይ ዝበለት ብሓቂ እታ ታቦት እታ መሕደሪት እታ ፀዋሪት መለኮት ናብ እንዳ ዘካርያስ ነቲ ታቦት ፄራ ኣብ ዝኸደትሉ ጊዜ ንሳ ክርስቶስ ኣብ ማህፀና ታቦት እታ ሓዳስ ኪዳን ኮይና ተረኽበት ታቦት ድሕነት ኮይና ተረኽበት በዚ መንፈስ እዚ እምበኣር ሎሚ ንሕና ነፍሲ ወከፍና ልብና ንኖና ቅድስቲ ድንግል ማርያም ክንከፍት እንከሎና ማህደር ናይ ወዳ ክንከውን እንከሎና ካብኣ ክንመሃሮ ዘሎና ነገር ብዙሓት ሕያውነትን ትሕትናን ክንመሃር ኢና ስቕታ ክንመሃር ኢና ምክንያቱ እዚ ዓለም እዚ ብጫውጫው ዝተረበሸ ዓለም እዩ ውሽጥና ተረቢሹ ግዳምና ተረቢሹ ብጫውጫው ዝተበልዐ ዓለም እዩ ድንግል ማርያም ግን ተሃድግ ትምስ እግዚኣብሔር ዝነብር ሰብ ህዱእ እዩ ኣብቲ ጫውጫው ዝመልኦ ዓለም እውን ህዱእ እዩ ኣብቲ መከራ ዘለዎ ጊዜ እውን ህዱእ እዩ ኣብቲ ሽግር ዝበዝሖ ጊዜ እውን ህዱእ እዩ ቀልባዕባዕ ኣይብልን እዩ ኣይህወኽን እዩ ኣይዛረብን እዩ ምክንያቱ ንሱ ክርስቶስ ብቃሉ ምሂሩ እዩ ቃል እዩ ንሱ ንርእሱ እኹል እዩ ስለዚ ሎሚ ነፍሲ ወከፍና ነዚ ክንግንዘብ ኣሎና ህይወት ክንረክብ ተደኣ ኮይንና እምበኣር እቲ ብኣበው ዝተነግረ ቃል ኪዳን ኣብኣ ተፈጸመ ተስፋ ኣበው በማርያም ድንግል ኣብ ቀራንዮ ተተኽለ መድሓኒት መስቀል ኩሉ ድሕነትና ኩሉ ህይወትና ኣብ መስቀል መድሓኒ ዓለም ክርስቶስ ተሰቂሉ ደሙ ዛርዩ ስለዚ ንሕና ሓዊና ቆስልና ዝነበርና ድሕንና ተፈዊስና ተኣሲርና ዝነበርና ተፈቲሕና ሞትና ዝነበርና ህይወት ረኺብና ተሃዊኽና ዝነበርና ሰላም ረኺብና ምክንያቱ ድንግል ማርያም እመብርሃን እያ ምክንያቱ ንሳ ሰማይ ኮይና ፀሓይ ዘብረቐት እያ ከምቲ ኣበው ቅዱሳን ዝዝምርዎ ኢያቄም ወሐና ወለዱ ሰማይ ወሰማዮምኒ ኣስረቀት ፀሓይ ኢያቄምን ሐናን ሰማይ ወለዱ እታ ሰማይ ከዓ ፀሓይ ኣብረቐት እቲ ንጉስ ፀሓይ እቲ ሓቀኛ ብርሃን መድሓኒ ዓለም ክርስቶስ ብርሃን ኮይኑ ናብ ዓለም መፀ ነዚ ብርሃን እዚ ወለደትልና ስለዚ እዚ ሰሙን እዚ እናስተንትኖ ዘወረደ ተባሂሉ ዝፅዋዕ ሰሙን ናይ ጾም መጀመርያ እቲ ዘለዓለማዊ ጎይታ ክብሩ ከም እንጣጥ ከይሓሰበ ስጋና ክለብስ ካብ ሰማየ ሰማያት ወረደ ኣብ ማህፀን ድንግል ማርያም ሓደረ ካብ ቅድስቲ ድንግል ማርያም ስጋ ለቢሱ ተወልደ ምናልባት እዚ ኩሉ ጊዜ ስለ ዝነበበልና ኩሉ ጊዜ ስለ ዝነገረና ተራ ታሪክ ኮይኑ ይስማዓና ይኸውን ግን እግዚኣብሔር ወረደ ማለት እግዚኣብሔር ስጋና ለበሰ ማለት ትሕትንኡ ክሳብ ክንደይ እዩ እግዚኣብሔር ነቲ ንሱ ዝፈጠሮ ስጋ ክለብስ ምሳና ክነብር ኣብ መንጎና ክርከብ ባዕና ክግፋዕ ዝፈቀደሉ ምክንያት እንታይ ኮን ይኸውን ምስጢር ምክንያቱ ሓደ ጊዜ ከም ተራ ነገር ንወስዶ እዚ ነገር እዚ ግን ምስጢር እዩ ነቶም ዝተዋሃቦም እንተዘይኮይኑ ኣይቅላዕን እዩ ምስጢር እዚ ስለዚ ነዚ ምስጢር እዚ ክንርዳእ ኣእምሮና ክበርህ ንእግዚኣብሔር ኣምላኽ ንለምን ነው ምክንያቱ ኣይተረድኣናን ንምንታይ ክርስቶስ ስጋ ለቢሱ ብዓለም ምምፅኡ ገና ንደርፎ ኣለና እምበር ኣይተቐበልናዮም ናቱ እንተንኸውን ህይወትና ምኾነ ኩሉ ጊዜ ምንባርና ንዕኡ ምኾነ ኩሉ ጊዜ ምህላውና ንዕኡ ምኾነ
أبقنيو كنمبركخ كأ مفقدنا جن أي جبرنايو مخنياتو أي ترد عنا مالتي كرد عنا أمرنا خبرها لنا نلمنو مخنياتو جنا لبنا تريرولو أبيتك سي أبيهن مسئنا ننادح نراجع ننقاقس نوارد نبعث كان من تايو موقاس ناي أدام حمام أبانا ونسلزل كان يكونن موقاسنا ناي أدم حمام حلفنا ناي أبونا أدم حتى كلنا له تي زمبالي حتى كلنا له أول بديلة زبل منفس كين وص تحتنا كين لبس أبينا مغنياتو تعبيت أنجيسنا نتعبيت مريسنا بتعبيت كن مرح دلينا جن كنتو نتنايو موتنايو يوضع يكون السوق مغنياتو كن كيتنا كن حلفنا زي حلف فقريو زي حلف قاليو زي حلف እግዚአብሔር كله حلفيو ስለዚህ ሎሚ ነፍስ ወከፍና ደውልና ልጀለና ባይታ ነርአዩ ከይሃምን ምክንያቱ ህዝብና ከይሰል ነስተውዕል እግዚአብሔር ይዛረባል እግዚአብሔር በቃሉ ይነግረናል እግዚአብሔር ለነፍስ ወከፍና ህይወት ከበና ፈቃዱ በዚህ ምክንያት እዚህም በቃል ሎሚ እኖና ኪዳነ ምሕረት ነዚያት ብለና ሕያውነትን ትሕትናን ክነንግስ ነሲያት ነገርና አይነጋዴ ፍቅራን አህዋተይ ምክንያቱ ዝሕሸና ፍቅሪ ዝሕሸና ሰላም ዝሕሸና ሕውነት ዝሕሸና ምክብባር ዝሕሸና ፍቅሪ ምክንያቱ ንሱ ክንግሰና ትዕቢት ቅንኢ ስሰእቲ ንፍገት ቁጣዓ ባእሲ ክቀትልናዩ ክፈላለየናዩ ክረሓሓቀናዩ ዕራቅና ክገብረናዩ ብዘይ ኣምላኽ ከንብረናዩ ስለዚ ምርጫ ላይ ሞት ዲና ህይወት ንመርፅ ንሕና ኢና እግዚአብሔር ግን ህይወቱ እግዚአብሔር ግን ዘለዓለማዊ ጎይታ እዩ ስለዚ ሎሚ ኣብዚ ናይ ምሕረት ዕለት እዋነ ጾም ናይ ንስሓ ናይ ኣስተንትኖ ጊዜ ብሓቂ ክነስተንትን ይግባአና ኣብ መወዳእታ ብዛዕባ ጾም ክንዛረብ ግድነት ኣሉና ጊዜኡ እዋኑ ናይ ጾም ናይ ንስሓ ንትንሳኤ ንጥምተሉ እዋን ስለ ዝኾነ በዚ ምክንያት እዚ እምበኣር ጾም ትፈውስ ቁስለ ነፍስ ጾም ናይ ነፍሲ ቁስሊ ትፍውስ እያ ክንፀውም ከለና ንሓዊ ምክንያቱ ምፅኣምና ትርጉም ስለ ዘለዎ ህይወት ንረክብ ምክንያቱ ክንፀውም ከለና ክንፅሊ ከለና ምስ ኣምላኽ ክንራኸብ ኢና ፅን ክንብል ኢና ድምፁ ክንሰምዕ ኢና ድምፁ እንተሰሚዕና ከዓ ህይወት ክህበና እዩ ምክንያቱ ኣብ ከንቱነት ከለና ጥራሕ እዩ ድምፂ ኣምላኽ ዘፍርሐና ዘርዕደና እምበር ናብ ኣምላኽ ክንቀርብ ከለና ድምፁ ህይወት እዩ ድምፁ ሓጎስ እዩ ድምፁ ሰላም እዩ ድምፁ ሕያውነት እዩ ስለዚ ድምፂ ኣምላኽ ንክንሰምዕ ነንሕድሕድና ብምሕረት ዓይኒ ክንጠማመት ተቐይምና እንተሊና ልብና ነፅርዮ ነንፅሓዮ ምክንያቱ ምስሉይነትን ቀልዓለማውነትን እግዚአብሔር ዘይፈትወን ነገር እዩ ተመሳሲልና ይንንበር ምክንያቱ ንኣምላኽ ንምሰል ምስሊ ኣምላኽ ዘለዎ ሰብ ንዓለም ኣይመስልን ንዓለም ኣይብህጋን ንዓለም ኣይደልያን ንእግዚአብሔር ምስ ሓዘ ኩሉ ስለ ዘለዎ ንእግዚአብሔር ምስ መረፀ ኩሉ ስለ ዘለዎ ኣብ ኣምላኽ ምስ ተወከለ ኩሉ ናቱ ስለ ዝኾነ በዚ ምክንያት እዚ ሎሚ ንጾም ጾመ ወናፍቅር ይጸነ ወንትፋቀር በበይናቲነ ንጾም ጾም ንፋቀር ነንሕድሕድና ከዓ ንፋቀር እግዚአብሔር ኣምላኽ ጸሎትና ምህለላና ይቀበለልና በረከትሎና ኪዳነ ምሕረት ይካፍለና ጸግኡ በረከቱ ሰላሙ ይሃበልና
ጾምና ባሪኹ ናብ ትንሣኤዩ ይጸንብረና ምስ ክርስቶስ ክንመውት ምስ ክርስቶስ ከዓ ክንትንስእ እግዚአብሔር አምላክ ጸልዮ ይስሐልና። ስብሐት ለአብን ወወልድን መንፈስ ቅዱስን ይሁን።